سلام تخطاتلت مدب جرا فلتات ميديا كما اللهم كما يتخونوا لما أنتم بقر كما يجرنا مايكروسوفت أوفيس كلتش عن عسرتن بناتسان تكم هنا كان رأي مالتي لذي مجمريا زي get into PC تبل ويب بناتسان ورد الله ويب كريوكمي نابزي عن متى مالتي get into pc.com إلنا تحيفنا أبزي أنا أتو أبزي أمس أتنا شو مايكروسوفت أوفيس كلتشان عسرتن إلنا جو نبلا مالتي جو نبلا سلازين تحت وريدنا أبزي مايكروسوفت أوفيس كلتشان عسرتن زي سوسان أربعتن إكس سوسان أربعتن لزي أداونلود نقبرا مالتي أنا درو أقدم داونلود كيريا سلاز سنحكو كلا إكزي داونلود مقبارا يدلينني قن أبزي أمس هرمنا كاتتا داونلود كمتسلنا أبزي تحت وريدنا أبز وريدنا داونلود 64 بايت x64 نزيا داونلود نقبرا مالتي لذي أنا داونلود درو أقدم جيريا سلتصنحكو كتتا نابا خيدة إنستال كقبرا مالتي دكا أبزي هاريمنا دابل كليك مالتي أبزي أخا سيت أب تبدل لها دابل كليك نهارم زين من تاخم تقبرو دلا اكستراكت تقبرو لنا تي باكت كوين زمص فايل اكستراكت جيرا امصيات اللي على سيت اب كقبرو ስለዚህ ابزيا يس بلا كتاشك شعلك امزي امس بلتنا ينستال نبلا مالتي ስለዚህ دخنا ملختيبات ان الله set up has detected legacy group اوكي دخنا ጸገም ለዋስ ለዝኾነ ካስተማይዝ ክብላ ንሕና ኢንስታል ኢና ንብላ በቀጥታ ግን ካስተማይዝ ክብላ ምናልባት ኣብዚ ዴለው ስለዘለው not available ከምዝናተ እንድሕራ ጋጢማትኩም ከምዚ አትገብርዎ እነዚህን ሽዑ ኢንስታል ኢልና ንቀጽል ማለት እዩ እዚ ምናልባት ቁርብ ግዜ ክወስደልና ይኽእል ንሽተይ ትዕግስቲ የድልየና እዩ ስለዚህ እታ ኢንስታሌሽን ናትና ወዲ አላ ሕጂ ኮንቲኒው ኦንላይን መባል ያድልየናኒ አኸላ ክሎዝ ጥራይ ንብላ ማለት እዩ ስለዚህ እቲ ማይክሮሶፍት ቀጥታ ዳውንሎድ ኮይንልና ኣሎ ማለት እዩ ኣብዚ ዳብል ክሊክ ጠዊቕና ከነምፅኦ ንኽእል ማለት እዩ ስለዚህ ከምዚ ጌርና ብዝቐለለ መንገዲ ዝኾነ ከይከፈልና ክንጥቀም ንኽእል ኢና ማለት እዩ ምክንያቱ ክንከፍለሉ ተዳኣ ኮይና ብጣዕሚ ክቡር እዩ ንኣብነት ክንደይ ዋጋ ከም ንኸፍለሉ ክንሪኦ እንተዳኣ ኮይና ከፊልና ገዚእና ማይክሮሶፍት ኦፊስ ገዚእና ክንጥቀም እንተዳኣ ኮይና ማይክሮሶፍት ኦፊስ ዋግኡ ክንሪኦ ተኮይና شمونت بيت انت ساعة تشعت ميت كرونر مالتي مايكروسوفت اوفيس نفاميلي هنتكمل انت خوينا نحد عامتي زي دغنا مايكروسوفت اوفيس بيرسونال نحد سب نتكمل تداخلنا هاني 649 ما 650 كرونر نغزو اوفيس هوم اند ستودنت 2019 شحن 399 از كلتي وحنسا كامالت شحن 400 ስለዚህ ክቡርዩ ገዚና ክንጥቀመሉ ተኮይና ዝተፈላልየ ስራሓት ብዙሕ ስራሕ እንሰርሓሉ እንተኮይና ብዙሕ ፊቸርስ ስለደለዎ ክንጥቀመሉ ንኽእል ኢና ገዚና ክንጥቀም ንኽእል ኢና ጽቡቕ እዩ ማለት እዩ ተዘይ ኮይኑ ግን ውሕድ በለ ነገራት ፍቁስ ዝበለ ነገር ጥራይ እንጥቀም ተኮይና ግን እዚ ዳውንሎድ ገበርናዮ እዚ ብናፃ ክንጥቀመሉ ንኽእል ኢና ማለት ስለዚህ እዚ ወላ ሓንቲ ፀገም ዝጎድሎ ነገር የብሉን እዚ ኩሉ ንትምህርቲ እንጥቀመሉ ዘለና ከማን በዚ ጌርና ኢና ንጥቀም ዘለና ማለት እዩ ስለዚህ ብናፃ ዳውንሎድ ጌርና ማይክሮሶፍት ኦፊስ 2010 ክንጥቀም ንኽእል ኢና ማለት እዩ ካልእ ኣብዚ እንታይ ከሪአኩም ይደሊ ኣብዚ ቀዲምና ዝተጠቀምናላ እዚኣ get into PC
ኣብዚ ካልእ ዝተፈላለየ ዝደለናዮ ነገር ንኣብነት ቪድዮ ሪኮርደር ተደሊና ካብዚ ዳውንሎድ ክንገብር ንኽእል ኢና ብናፃ ካብዚ ብናፃ ዳውንሎድ ክንገብር ንኽእል ኢና ዝበለፀ ቨርዥን ዝበልናዮ ካብዚ ብናፃ ዳውንሎድ ጌርና ክንጥቀም ንኽእል ኢና ስለዚ እዛ ቦታ እዚኣ ብዙሕ ነገር ንጥቀመላ ምዃና ፈሊጥና ኩሉ ግዜ ክንጥቀመላ ከም ንኽእል ኣብ ግምት እቲና ንሓዛ እታ ቪድዮ ጠቃሚት እያ ተዳኢልኩማ ናብ ካልእ ሰብ ሼር ግበርዎ ምክንያቱ ሰብ ብናፃ ኣውሪዱ እንድሕር ክጥቀመሉ ዝኽእል ኮይኑ ንኩሉ ሰብ ክጠቅም ስለ ዝኽእል ሼር ጌርና ናብ ካልእ ሰብ ክጥቀመሉ ንተሓጋገዝ ማለት እዩ